ቴክኖሎጂ። ሰላም ሰላም ክቡራት ተኸታተልትና፣ ኣብ ዘለኹምዎ ሰላም ኣምላኽ ይብዝሓልኩም። እዚ ኤችዲ ቴክኖሎጂ እዩ። ሎሚ ድማ ኣዝዩ ኣገዳስን ጠቓምን ዝኾነ መደብ ሒዝናልኩም መፂና ኣለና። ቅድሚ ናብቲ መደብ ምስጋርና ግን ነዚ ቻናል ሓደሽቲ ዝኾንኩም ሰብስክራይብ ብምግባር ናይ ወትሩ ተኻፈልቲ ንክትኮኑ ብኽብሪ ንዕድም። ሎሚ ክልተ መደባት እዮም ዘለውና። ናይ መጀመርያ መደብና ከመይ ጌርና ሆም ስክሪን ኖቪጌሽን ባር ካብ በተን ናብ በተን ጌስቸር ንቕይሮ፣ ከምኡ ድማ ዝተፈላለዩ ኣማራፅታት ኣለውና። ናብኦም ከመይ ጌርና ከም ንቕይሮ ይኸውን። እቲ ካልኣይ መደብና ድማ ከመይ ጌርና ናይ ክሎክ ስታይል ኣብ ሉክ ስክሪን ዘሎ ናብ ሰርክል ክሎክ ስታይል ክንቀይሮ ንኽእል። ዝተፈላለዩ ኣለዉ፣ ንዖም እንዳረኣና ክንከይድ ኢና፣ ሽግር የለን። መጀመርያ ግን ናብ ናይ መጀመርያ መደብና ናብ ሴቲንግ ምስ ኣተና ዲስፕሌይ ኢና ክንኣቱ ኢና። ሴቲንግ ኣሎ ኣብዚ። ሴቲንግ ምስ ኣተና ሕጂ ዲስፕሌይ ከምቲ ኩሉ ሻዕ ዘርእየኩም ኣብዚ ኣሎ ዝተፈላለየ ናይ ዓይኒ ኣብዚ ናይ መጀመርያ ኣሎ፣ ሽዑ ናይ ፎንት ሳይዝ፣ ሽዑ ድማ ካልእ ድማ ናይ ስክሪን ታይም ኣውት ብቐዳማይ ኣምፂኣ ነይረ። ኢዚ ሞድ እውን ኣሎ። ንሱ እንተደሊና ድሓን ካልእ መዓልቲ ኣብ ሕቶ ምፅኡ ትደልይዎ እንተኾንኩም። ናይ ሎሚ መደብና ግን ኖቪጌሽን ባር ስለ ዝኾነ፣ ናይቲ ኖቪጌሽን ባር ክንቅይሮ ኢና። እንታይ ዝብል ኣሎ? ኖቪጌሽን ባር ኢሉ መፂኡ ክልተ ኣማራፂታት እዮም ዘለውና። ናይ መጀመርያ በተንስ ይብል፣ ካልኣይ ድማ ስዋይፕ ጌስቸር ይብል። በተንስ ክብል ከሎ እቶም ሰለስተ ነጥብታት ኣለዉ ኩሉ ሻዕ ዝመፁና ማለት እዩ። ኣነ ሕጂ እቲ ስዋይፕ ጌስቸር ገይረ ዘለኹ። እቲ በተን ክትገብሮ ከለኻ ግን ሰለስተ ነጥብታት ብታሕቲ ይመፃኻ እየን። እቲ ሓንቲ ቾይዝ፣ እታ ናይ ማእኸል ድማ ሆም ስክሪን፣ እታ ሳልሰይቲ ድማ ካንስሊንግ። እዚአን ሕጂ ናብኡ ክንቅይሮ ደሊና ኣለና። ናብኡ ምስ ቀይርናዮ ሕጂ ካልእ እንታይ ኣማራፂ ከምፃልና እዩ ብታሕቲ፣ ኣብዚ ታሕቲ ኣሎና። ኣብዚ ታሕቲ ዘሎ ነታ ካንስልን ቾይዝን እንታይ ግበረን ይብለና ኣሎ? ቦታ ክንቅይሮ ይብለና ኣሎ ማለት እዩ። ቦታ ክንቀያየሩ ከለኹም ሕጂ ኣብዛ ናይ መጀመርያ እንታይ እያ ዘላ? ካንስል ብምንታይ እያ ዘላ? ብራይት ሃንድ ሳይድ ኣላ። እዚ ቾይዝ ድማ ብሌፍት ሃንድ ሳይድ እያ ዘላ። ሽዑ ነዚአን ብክልተ መጠን ኣርእዩና ኣሎ። ኣብ በታ ናይ መጀመርያ ኦልሬዲ ጌርና ኣለና። ሕጂ ኣብ ሆም ስክሪን ምስ ከድና እንታይ መፂልና ኣሎ? ባዕሉ መፂልና ኣሎ ማለት እዩ። እቲ ሰለስተ ዝነበረ ኖቪጌሽን ባር ናበይ ተቐይሩ ኣሎ? ናብተን ሰለስተ ዝነበራ ማለት እዩ። ሽዑ ድማ እቲ ካልኣይ መደብና ድማ ናይ ክሎክ ስታይል ኣብ ሉክ ስክሪን ዘለዎ ስለ ዝኾነ መጀመርያ ናብ ሉክ ስክሪን ክንኣቱ ኢና። ሉክ ስክሪን ምስ ኣተና ሕጂ ብቐዳማይ ከማን ዝረኣየናዮ ኣሎ። ኣብዚ ኮድ ምፍታን ክልኩል ኢልና ዝፀሓፍናዮ፣ ከምኡ ድማ ዝተፈላለዩ ናይ ሾርትከት፣ እዚኦም ዝተፈላለዩ ኣብ ምንታይ እዮም ዘለዉ? ኣብ ሉክ ስክሪን እዮም ዘለዉ። ናይ ሎሚ መደብና ግን ክሎክ ስታይል ኣብ ሉክ ስክሪን ዘሎ ከመይ ጌርና ናብ ሰርክል ክሎክ ስታይል፣ ከምኡ ድማ ዝተፈላለዩ ዓይነታት ከርእየና እዩ። ናብ ከመይ ጌርና ክንቕይሮ ይኸውን። ሕጂ ኣብዛ ዌልፔፐር ሰርቪስ ትብል ኣላ መጀመርያ፣ ካልኣይቲ ድማ ክሎክ ስታይል ትብል ኣላ። ክሎክ ስታይል ንክንኣቱ ኢና። ክሎክ ስታይል ምስ ኣተና እንታይ ኣምፂልና ኣሎ? ከምቲ ስታይል ዝተፈላለዩ ኣብዚ ነለ፣ እዚኣ ሕጂ ቁፅርታት ዘይብላ ማለት እዩ። እዚኣ ድማ ሰርክል፣ ኣብዚ ድማ ንሪኦ ኣለና። ድሓን ዝደለናዮ ካብዚ መሪፅና ሕጂ እንታይ ክንገብር ኢና ማለት እዩ። እዛ ሰርክል ክሎክ ስታይል እንተመሪፅካ ሕጂ ደን ትብላ ማለት እዩ። ደን ምስ በልናዮ ሕጂ እንታይ ክመፀልና እዩ? ኣብቲ ሉክ ስክሪን ሰርክል ክሎክ ስታይል ክመፀልና እዩ ማለት እዩ። ሕጂ ድማ ከምቲ ሓሳብና እንታይ ኮይኑልና ኣሎ ማለት እዩ? ሰርክል ክሎክ ስታይል ኣብ ሉክ ስክሪንና መፂልና ኣሎ። ከምዚ ንሪኦ ዘለና ሕጂ እዚ ብቁፅሪ ዘሎ፣ ዝተፈላለዩ ድማ ከም ምርጫና ቁፅሪ ዘይብሉ ሰርክል ክሎክ ስታይል ኣሎ። ዝተፈላለዩ ከም ዝረኣናዮ ሕጂ ኣብዚ ስክሪን ዝክርዮ ዝፀናሕና፣ ከምኡ ባዕልኩም ክትቅይርዎም ትኽእሉ ኢኹም ማለት እዩ። ናይ ሎሚ መደብና ነዚ ይመስል ነይሩ። ካብዚ መደብ ድማ ብዙሕ ትምህርቲ ከም ዝቐሰምኩም ኣይጠራጠርን። እዛ ቪድዮ ደስ እንተኢላኩም ድማ ላይክ፣ ሼር፣ ከምኡ ድማ ዝተፈላለዩ ሕቶታት እንተልዩምኩም ኣብ ኮመንት ጽሒፍኩም ምግዳፍ ኣይትረስዑ። ክሳብታ ካልኣይቲ ቪድዮ ንራኸብ። ሰላም።